بلتني فرحت እንዳበለት ኣብ ኣርያም ዝዝመር ዝማሬ መላእኽቲ እንዳስመዐት ተመስገን ድምጺ ከም ዕንበባን ተዝጸጊስ እዛ ቫዮሊን ዝኾነት ምቁር ልሳና ኣበይ ምተረፈት ንዓ ምጽባይ ጽድቂ እዩ ክርስቶስ ክሳብ ዝመጸሉ ናይ መወዳእታ ዘመን ኣፍታ ዘለኽዋ ተገቲረ ድምጻ እንዳጻነትኩ ካብ ሕዚ ሳምና ሒዛትለይ መልሰት እንዳበልኩ ከይረብረብኩ እንተ ዝጽበያ ውሽጣዊ ድሌተ እዩ ኣቤት እንታይ ከይበሃል ንልበ ወለድ ደራሲ ቀለም ዘውርስ ንገጣሚ ቃላት ዘፍስስ ፍጹም ትሕትና ኣብ ባሕረ ዮርዳኖስ ድምጻ ጸበል ኮይኑ ዘጠምቕ ልቢ ሰብ ንጽኣት እኳ ከይዘንግዐ ሓፊሱ ዝሰርቕ ጥዑም አንደበት ካብታ መተኣናገዲት ተፈነወ ድሕሪ ቁሩብ ደቃይቕ ኣጸቢኩም ሓቀይ ወደይ መሊኡ እንዲዜ መልአልካ ብዙሕ ኢና ንገዝእ በየናይ ፍጥነት ከዓ ከም ዝውዳእ ኣይንፈልጥን ንዕጽምትን ንኻልእ ኣካላትን መድሓኒት ስለዝበሃል ካብ ኩሉ ናብዚ ስለዝመጽእ ዕረፍት እኳ የብልናን እናበለትና ንሕድና ኣቐበለትና ኩለንተናይ ልሕልሕ እንክብል ኣካል ነብሰይ ፍርሕርሕ እንክብል ወቃሕታ ዲ ዋላ እንታዩ ክምትምት እንከብለኒ ልበይ ከም መዓልቲ ሓዘና ዝኣወጀት ሃገር ትሕት እንክብል ዘንበልበል ክብል ተፈሊጥኒ ሓዊሳቅ ካብ ገጸይ እንታይ ከም ዘንበበ ይፈለጥኩም ኣነ ጥራይ መልሲ ክህብ ፈቒድለይ ደሓን መዓረይ በልክዎ ኣፋውፅኤ ከም ሰካራም እንዳተለፋደድኩ ኣነ ደ ዋላ ካልእ ከም ዝተዛረበ ርግጸኛ ክኾን ኣይከኣልኩን ደምፂኒ ገንዳ ያለው ወይ የሌለው ነው የምትፈልገው ወይኔ ጌታ ባስካ ዘለዎ ዶ ዋላ ዘይብሉ ትደሊ ጎይታይ በለትኒ ንቕሓት ብዝመልእ መብረቃዊ ዕላል ጽልግልግ ዝበለ ጸልማት ብድምጻ ተጋሊሁ ኣብ ትግራይ ከባቢ ብሰንካ ናይ ሰላም ንፋስ ዝነፍስ ዘሎ መሲሉ ይሳቅ ብፍሉሕ ማይ ብዝተፈለየ መንገዲ ዝዘናጋዕ ሰብ ስለ ዘይነበረ ኣብ ሎሚ በጺሑ ብዙሕ ኣይዓጀቦን ናተይ ኩነታት ግን ዘገረሞ ዘሎ ይመስል ምሕምባስ ቁሩብ ባህታ ተፈጠረለይ ካብ ዝብል መንፈስ ባስካ ዘለዎ መረጽኩ ልበይ እሳብ ዝዓረፈት ታውዲቐ ናፍቲ ምሕጸብ ዝወስደኒ መንገዲ ተተሓሓዝኩ ድንገት ግን ሓንቲ ከም ኣመት ኣናገዲት ናፍቲ ዘለናዮ ብጉያ እንዳመጸት ይቅርታ ሓዋት ሓደ ቦታ ጥራይ ዘሎ ኩሉ ተታሒዙ እዩ ሓዲኹም ደሞ ዋላ ክትኣቱ በለትና ሕፍስ ብዝበለ ድምጻ ተመስገን እንታይ እሞ ኣነ ደኣ ፍሉሕ ማይ ኣድልይኒ ቀዲመ በታ ናይ መጀመርያ መተኣናገዲት ካብ ኣፋ ብዝወፅእ ጥዑም አንደበት ተሓጺበንዶ ፍሉሕ ማይ ኣሽንኳይዶ ክንክእስ ባዕለይ ብሰንካ ተኽተኽ ኢለ ፈሊሕንዶ ቀልድን ቁም ነገርን ሰው እንዳበልኩ ንይሳቅ ምስታ ቆልዓ ገዲፍኒ ቀዲምኒ ንኽሕጸብ ብኣጽንዖት ነገርክዎ ጎረሩኡ ክሳዕ ዝብጠስ እንዳሰሓቐ በቃ ሕራይ ኣብ ዝኾን እሞ ታራ ምስ ተለቐቐ እቶ ኢሉ ነታ ቆልዓ እውን ነጊሩ ተሰናበተና እዊ ንስኻ ደኣ ዘይመቐደምካዮ ኢላትኒ ብትሕትናኣ ኩለንተናይ ከም ዝሓጸበተኒ ቁሩቡካ ኸይተረዳኣ ዳሓን ዝሓፍተይ ቀሲዱ በጽሕ እንታይ ዘጉይ ነገር ኣሎ ኢለያ ከይተደናገርኩ ልቦናይ ከም ዝስብስብ ዘለኽውን ንኸይርዳኣ ጥንቃቐ እንዳገበርኩ ብሓቂ ደስ ዝብል ስፍራ እዩ ኣብዚ ብዙሕ ጊዜ ዶ ሰሪሕኪ ኢለያ ዕላል ዝመጸለይ እንዳመሰለኒ ወይ ብዙሕ እኳ ይገበርኩን ግን ተሎ ለሜድዮ ግዲ ብሓቂ ጉራይ ምሰል እምበር ብተፈጥሮይ ምስ ነገራት ተሎ እየ ዝዋሃድ
እንታይ እሞ ኣብ ዘመናዊ ዓለም እንዳነበርኩ ስለኻ ኣብሊፅካ ምዝራብ ግድን ኮይኑ ስለ ባዕለይ ብዙሕ ዕለካ ሕቀይ እንዳበለት ቁጥብ ሰሓቃ ጋበዘትኒ። ፍሽኽቲ ኣብ መላእ መትንታተይ ክትርጎም ጀሚሩ። ሰሓቕ ዘሰነዮ ዕላላ ኣብ መላእ ኣካላተይ ዳህሳስ ጀሚሩ። ከም ኩዕሶ እንዳተንከባለለ ብእዝንኻ ኣትዩ መላእ ነብስኻ ዝነኻኽእ ዘወናውን ትሕትናኣ ጸገም ክፈእ ተንኰል ዘህፍፍ ኮይኑ ኣብ ቅድሚተይ ተገተረ። ብሰናይ አንደበት ብምቁር ቃላታ ንዘይሰምዕ ፈውሲ ልግሲ ጥዑም ኩሉ መዓር ምስ ልሳና እንክነጻጸር ዕረ ዝኾነላ ተባሃጊት። ካብ እትዛረቦም ዘረባታት ብትምህርቲ ደረጃ ልዕል ዝበለት ምዃና ስለ ዘፍልጥ ብዝተኽኣለኒ መጠን ኣእሙረይ ካፍቲን ናፍቲን ኣወናጪፈ ትርጉም ዘሎ ዕላል ክዕልል ከም ዘለኒ ንውሽጢ ኣሚነዮ። ብርግጽ ናይ ግሎባላይዜሽን ነገር ናይ ባዕሉ ጽንቶ ኣለዎ። ናይ ምዕራባውያን ባህሊ ምልባስ ስለኻ ብዙሕ ይህን ምሂን ምባል ኣባና ዘይተለምደን ከም ትዕቢት ዝቝጸርን እዩ። ሰብ ዝበሃል ፍጥረት ግን ካብ ንሓስቡ ብላዕሊ ረቂቕ ሰልፍ ሰንተርድ ዝኾነ ኣእምሮ ዝተዓደሎ ስውስዕ ፍጥረት እዩ። እንዳዋዛኺ ብዙሕ ቁም ነገር ነጊርክኒ በልክዋ ኣብዚ ከም ዕንጨይቲ ደረቕ ዝኾነ ዕላል ንነዊሕ ከይንጸንሕ ብዝተኽኣለኒ እንዳሃደምኩ ኣነ እውን ከማኺ ተማሂረ እየ ዝብል መልእኽቲ ሰው ንምባል እንዳሞክርኩ ፊደል ቆፂረ እየ ምንዕዓቕ የለን ሃየ ደኣ ዕላል ቀጽል ዝብል መንፈስ ናብኣ ንኸኣቱ ፃዕሪ እንዳገበርኩ ኣብዚ ውሽጢ እሲ ድንገት ይህን ሜን ኣብ ንበሃለሉ ጉዳይ ግን ሽምካ መን ክብል በለትኒ ናባይ ቆሊሕልሕ እንዳበለት ብዝመስል ውድቕድቕ ብዘብል ላዛ ነገርክዋ። ትርጉሙ ግን እንታይ ይኸውን? ልስሉስ ቃንዓ ኣብ ልዕለይ ነስነሰትለይ። ቃሉ ናይ ዕብራይስጥ ኮይኑ ኣብ ቅድሚ እግዚኣብሔር ዝእመን ዝብል ኣመስጥሮ ኣለዎ። ዓብዪ ሽም እዩ። ግን እንታይ ይዓብስ ክንውለድ ከለና እንድኾይኑ ሽም ዝወፀና ገና ምስ ተወልደ ብህፃኑ ቅዱስ ይብልዎ ዳሕራይ ንኽረክስ ኣነ እውን እሱ ይገጢምኒ። ነዊሕ ናይ ምምሳል ሰሓቕ ከይተሰከፍኩ እንዳደርበኹ ኣጻወትክዋ። እናትክስ መን ክብል ኢለ ብነፃነት ሽመይ ቀዲመ ዕርቡን ከም ዘትሕዝክዋ ስለ ዝተረዳእኹ ምህረት በለትኒ። ምሕረት ብዝእዝዝ ውቁብ ድምፃ ብሓቂ ትርጉሙ ግልፂ እዩ። ግን ሜርሲ ለተጸዋዕኹ ደስ ይብለክ ዶ ይኸውን ኢለየ ኣነ እውን አንደበተይ ከለስልሶ እንዳፈተንኩ። ዝገርም ኣነ እውን ንሰባት ከምኡ ኢለ ዝፋለጥ ነይረ። እንተ ንዓኻ ክርእየካ ግን ኣይተሕልፈንን ብዝብል መንፈስ ኣቦይ ብዘውፅአለይ ክነግረካ ደፊረ እምበር ኣነ ደኣ ንሰባት ክፋለጦም እኮ ሜርሲ እየ ዝብሎም። እውይ ኣፋ ከፊታ እንተትውሕጠኒ ምጸላኹ በሪ አንደበታት ከፊቱ እንተትእትወኒ ንባዕለይ ናይ ቅዱሳት ቅዱስ ገይረ መሓረኹ። ኣበይ ዓድኻ? ድሕሪ ቁሩብ ዕላል እንድዒ ዝበለት ትበል ተደልያ እውን ዓጻጺፋ ናብ ቦይ ተዓገዝ ተብጽሕኒ ገሌላ እውን ዋላ ጸርፊ ተግዘመትኒ ጁንታስ ትበል ዋላ ካልእ ብቻ እቲ ሓቂ ምንም ሰጋእ ከይበልኩ ትግራዋይ እየ ኢለያ ብዘይ ምጥርጣር። ብዝኸውን ዘሎ ነገር ብሓቂ ዝሓዝን። ደሃይ ስድራኻ ግን ትረክብ ዶ ኢላትኒ ሕርቕርቕ ዝብል ሓዘን ኣብ ልዕሊኣ ከምዝታዳዕናነ ብዘፍልጥ መልክዑ ተመስገን ለካ ሰበሎ ኢለ እንዳሓዘንኩ ኣይ ኢለያ ቁሩብ ካብ ክሳደይ ድንን እንዳበልኩ ሓዘኔታ ኣብ ውሽጠይ ከም ዘሎ ንኽትርድአለይ ብዝብል መንፈስ ዘይንኽእሎ ፈተና ኣይበናን ሓወይ ጽናዕ ኢላትኒ ናይ ጽንዓት መልኣኽ ብዝልእኽ ጥንኩር ሓሳብ
ናይ ህይወት መምርሒ ልጓም ብዝብኸውን ነዊሕ ምናብ ርሑቕ ተጓዒዛ ብዙሕ ነገር ካብ ህይወታ እንዳጨለፈት ዓመቕቲ ሓሳባት ዘርዚራ ረድአትኒ ካብ ኩሉ ብላዕሊ ፖለቲካ ትርድአሉ መንገዲ ዓሚቕ እዩ ፍልስፍናዊ ኣመለኻኽታ ልክዕ የብሉን ናይ ነፃ ናይ ምዃን ትርጉም ኣብ ሊፁ ዝርዳኣ ብናይ ግሪኻውያን ፍልስፍና ብዕምቆት እትምሰጥ ኣብ ንባብ ውሽጢ ዝተሓለት ሱቕ ኢልካ ትሰምዓ ተባሃጊት ብጣዕሚ ዘገርም ኣመለኻኽታ ኣለኪ ናይ ሓደ ዘደንቕ ግሪኻዊ ፈላስፋ ከጻውተኪ ኢለያ ጎረሮይ እንዳጽረኹ ዝበለጸ ኣእምሮኣ ናይ ምቁጻር ተኽእሎይ ዝምክር ዘለኹ መሲሉ እንዳተሰማዕኒ ብነፃነት ናይ ምዝራብ ናይ ምጽሓፍ ናይ ምሕሳብ መሰል ካብኡ ሓሊፉ ብዝደለኻዮ መንገዲ ናይ ምጓዓዝ ካብ ኣምላኽ ዝበና ጸጋ ብምድራውያን ግን ንምንጠል ናይ ምስልሳል ኣርሒቕካ ናይ ምእማት ዓሚቕካ ናይ ምሕሳብ ነፃ ናይ ተፈጥሮ ፍቓድ ኮይኑ ከሎ ኣብዚ ዓለም ዘለዉ ኣእምሮና ክቆጻጸሩ ብዝደልዩ ገዛእቲ ድሌታትናን ሓሳባትናን ባህግታትናን ንምንጠል ሕልምታትና ዘይቀረየ ነጢቖም ብዓለም ክሓልምዎውን ይደልዩ ግሬት እስክንድር ዝተባሃለ ዓብዪ ንጉስ ንሓደ ፈላስፋ ጸዊዑ እትደልዩ ኩሉ ከማልአልካ እየ ባህግኻ ጥራይ ተንፍስ ኢሉ ነዚ ውሩይ ሊቅ ምስ ኣዛረቦ መልሱ ግን እዚ ንጉስ እዚ ዘይተጸበዮ ነገር ነይሩ ኣብ ቅድመይ ጠጠው ኢልካ ታዝ ጽለዋ ዘለኹ ፀሓይ ኣይትኸልክለኒ ኢሉ መለሰሉ እዚ ፈላስፋ እዚ ነፃነት እንታይ ምዃኑ ትርጉሙን ሚስጥራዊ ሕመለቱን ንማንም ዝሓስብ ግልጽ ገይሩ ክረድእ ክኢሉ እዩ እናበልኩ ካብ ሓደ ሓደ ዘንበብክዎም ነገራት ሰዋበልኩላ ብዓይኒ ሓቂ ናብ ፍልስፍናዊ ጽሑፋት ብዙሕ ዝማርኽ ኣይኮንኩን ልበ ወለዳት ፖለቲካዊ ጽሑፋት ፊልምታት ድራማታት ማራ እንክምስጡኒ ኣብ ፍልስፍናዊ ጽሑፋት ግን ብዙሓት ዝበሃሉ መጻሕፍትታት ኣንቢበ ኢለ ኣይሓስብን ብሓቂ ዝገርም እዩ ጽቡቕ ዝኾነ ረድኢት ኣለካ እንታይ ዲኻ ተማሂርካ ግን ኢላትኒ ዝተደመመት ብዝመስል መልክዑ ገቨርናንስ ኤንድ ዴቨሎፕመንታል ስተዲ ይበሃል ኣብ ሓዋሳ ዩኒቨርሲቲ ናይ መጀመርያ ዲግሪ ክወስድ ክኢለ በልክዋ ቁሩብ ትዕነን እንዳበልኩ ብምሉእ ዓርሰ እምነት ዋው ሓዋሳ ኣነ ከዓ ካብ ኣርባ ምንጭ ዩኒቨርሲቲ ናይ መጀመርያ ዲግሪ ሲቪል ኢንጂነሪንግ ተማሂረ ግን ብጣዕሚ ዝገርመካ ናብ ሶሻል ሳይንስ ጽሑፋት እየ ዝማረኽ ኣይገርምን ኢላትኒ ዘይነጽፍን ዘይሃፍፍን ፍሽኽቲ እንዳጋበዘትኒ ሰሓቓ ናይ ፍቕሪ ክርቢት ኮይኑ ልበይ ለኲስዎ ዕላላ ናይ ፍትወት ባርዕ ኮይኑ ውሽጠይ አንዲድዎ ወይ አንድ ነገር ግን መናገር ምፈልገው ትግሬዎች ከምሬ ነው የምልህ እንዳትቀየመኝ እንጂ ፖለቲካ ትወዳላችሁ በጣም ፖለቲከኞች ናቸው ይቅርታ አይትቀየመን ነበር ተጋሩ በጣም ይሁን ፖለቲካ አትፈቱ ማራኻ ፖለቲከኛታት ይሁን እና በለት ምጽአት ብዘለው መልክዑ ፍርሕን ትብዕን ኣብ ምዝራብን ኣብ ዘይ ምዝራብን ውሽጡ ኮይና ተሓስቦ ኩሉ ነገረትኒ ፖለቲካዊ ንቕሓት ስኡልካ ዝውለድ ኣይኮነን ኢላ ሓሳበይ ጀመርኩ ቁሩብ ብምርግጋእ ንዓ ክረድእ እንዳፈተንኩ ብዙሕ ናይ ታሪክ አጋጣሚ ኣብ ትግራይ ከባቢ ቁጥሪ ዘይብሎም ዓብዪ ታሪኽ ክጻወቱ ዝኽእሉ ፍጻመታት ተኻይዶም እዮም እዚ ከዓ ኣብኡ ዘሎ ማሕበረሰብ ብቅርበት እንዳተረድአ ብግዜ ኩነት ትምህርቲ እንዳቀሰመ ኢሉ እውን ኣከባቢኡ ንኩናት ዘለዎ ምቹውነት ንቀይሕ ባሕሪ ዘለዎ ቅርበት ብዓይነቶምን ብትሕዝቶኦምን ብርክት ዝበሉ ኩናታትን ኢሉ እውን ሰፋሕቲ ፖለቲካዊ ምንቅስቃሳትን ክዕዘብ
ህዝቢ ትግራይ ተቐሲቡ እዩ እቲ ካልኣይ ከዓ ናይ ሪሶርስ ጉዳይ እዩ እዚ ማለት እስኻብ ዘለኸዮ ዓዲ ሕፅረት ሃፍቲ መሬት ብኣንጻራዊ ካብ ትግራይ ዝተሓተ እዩ ከምኡ እውን ልብሉም ምስቲ ምዃኑ ሓረስቶትኩም ቁሩብ ሸቂሎም ደሓን ዝሓፍሱሉ ልምሉም ስፍራ ብምዃኑ ኣብ ትግራይ ግን ኣብ ንኡስ መሬት ኢሉ እውን ፅዒርካን ጊዕርካን እኳ ጋዶ ክኾነሉ ኣብ ዝኽእል ኩነታት ኮይኑ መንግስታዊ ፖለቲካዊ ውሳነታት ኣብ ልዕሊ እቲ ህዝቢ ማራ ይጸልብዎ ኣብ ዝግበር ወድዓዊ ኩናታት ተሳትፎ ብንቕሓት ክሳተፍ ምኽንያት ይኸውን ናይ ውሽጣውን ደጋውን ስዑንቶ ቀሊል ስለ ዘይኮነ ፖለቲካዊ ንቕሓተ ህሊናና እኳ ዝውሰን ኣብ ገገሌና ካብ ምንም ብላዕሊ ፖለቲካ ጽዑንቶ ስለ ዝሕድር ኣብ ገገሌና ከዓ አንጻራዊ ብዙሕ ከቢድ ዝኾነ ጽዑንትኡ ዘይምዕራፉ እዩ ሓደ ፈጣጥ ሓቂ እንተሃለወ ግን ኩላትና ካብ ፖለቲካ ውሽጢ ክንወፅእ ዘይንኽእልን ከም ፈላስፋ ሰቅራጦስ ዝገልጾ ሰባት ፖለቲካዊ እንስሳት ምዃንና ወይንም ፖለቲካል ኣኒማል ከም ዝኾንና ግልጽ እዩ ኢለ ነዊሕ ትንታነ ነዚ ዝሓተተትን ሕቶ መልሲ ክኾነ ይኽእል እዩ ብምባል ከይተሳላቸኹ ይህን ምን በልኩ እንዴ አንተ ስንጫወት እኮ መታጠቡን እኮ ዘነጋኸው አንተ እንዳተጻወትና እኮ ምሕጻቡን ዘንጊዕኻዮ ምዃኑ እዩ ልሳን ኣካል ኮይኑ ብምሕረት ተመሲሉ ኩለንተናይ ቀዘይ ዘይልኒ አንደበታ ዝሕል ዝበለ ርጎን ኣጅቦን ኮይኑ ኩለንተናያ ተርኪስኒ ላዛኣ ኣብ ጸምጸም በረኻ ጎረረኻ ኣብ ከርማሕማሕ ዝበለሉ ዝርከብ ጽሩይ ምንጭ ማይ ኮይኑ ፊንፊን እንዳበለ ትራእይኒ ስኽን ዝበለ ዕላል ቁም ነገራ ናይ ልቦናይ ብራና ዘርጊሐ ጽኒልካ ብጽሞና ዝድመጽ ኣብ መዝገብ ቤት ዝነብር ሓቃዊ ዛንታ ዝንተ ዓለም ዘመን ዘይስዕሮ ያታ መሲሉ ተሰሚዕኒ ማይኮብ ክልሎ ዝሓፍተይ ከም ዘኸማኺ ዝወፅአሉ ዘይብሉ ቁም ነገረኛስ ኣበይ ይርከብ እናበልኩ ኣነ እውን ብግደይ ፍሽኽታይ ደርበኹላ እራት ትቀልድ ፍኣክህ ኣይትቐልድ ምዃኑ እዩ እናበለት ሕፍረትን ሰሓቕን እንዳዋደደት ኣእሙረይ ሰለበቶ በቃ ገዚኣቶ ብልሳና ምኽንያት ፍቕሪ ደመና ሰሪሑ ልበይ ዘነበ ኣካለይ ሓጸበ ኣሻቡ ካብ አንደበታ ወፂኡ ፍቕሪ ተዘሪኡ ኣሻቡ በቂሉ ከም ዝዓንበበ ሓደ ጎይታ እዩ ዝፈልጦ ብሓቂ ዝብለክ እመንኒ ቀለድኩን በልክዋ ብድፍረት ዝኾነ ክኸውን ሓዲ ኣላ ብምባል ቁርብ እኳ ጋእ ከይበልኩ ክኸውን እኮ ካብ ዝሕፀብ ጸኒሑ ኣብ ማዕዶ ፀሓይ እዩ ዝመውቕ ዘሎ እናበለት ከዓ ሓሳብ ንኽተቐይረኒ ብዝመስል መልክዑ ጻዕርዓር ክትብል ጀሚራ ግን ብጣዕሚ ዝገርመኒ ነገር ንምንታይ ብሞያኺ ክትሰርሒ ዘይከኣልኪ ኢለያ ስለ ይስሐቅ ዝተዛረበትን ነገር ትርጉም ዘለዎ መሲሉ ስለ ዘይተሰማዕኒ ናብ ናይ ባዕልና ዕላል ንምምላስ እንዳሞከርኩ ወይ ንስኻ ዘለናዮ እኮ ኢትዮጵያ እዩ ከምኡ ኢሉ እውን ኣይከፍኣንን ያው ካብ ሞያ ይርሒቕ እምበር ኣብዚ ብዙሕ ቲፒና ንረክብ ደሞዝና እኳ ብዙሕ ኣብዚ እቶት ተዘይተባሃለ ተመስገን ኢና ንብል ተመስገን ንምባል ዘይተዓደሉ ህይወቶም ንኽትወፅእ ኣብ ጻዕሪ ሞት ዘለዉ ንሕና ብቐሊሉ ንውሽጢ ንደገ ንስሕቦ ኣየር እኳ ዓቐብ ኮይንዎም ጻዕሪ ሞቶም ዝብሉ ክንደይ ፍጡራት ኣብ ዘለውሉ ዓለም ምምስጋን ጽቡቕ እዩ እናበለት ልብኻ ዝነክእ ማራኺ ሓሳብ ናብ እዛናይ ብኽብሪ ጠባበለትለይ በለ ማዕረይ ኣብ ሕዚ ኣብ ስራሕ እንዳሃለኺ ብዙሕ ነገር ኣጻዊትክኒ ፍቓደኛ ተኾንኪ በጃ ቁርብ ግዜ ክትብል ንደሊ እየ ነፃ ኣብ ዝኾን ኩሉ ብዙሕ ነገር ካባኺ ክቐስም ይደሊ እየ ስልኪ እንተንቀያየር እንታይ ይመስለኪ በጃ ኸይትሕፍርኒ ሰብ ንሰብ ብዙሕ ነገር እዩ
ዝቕደስን ዝረክስን ሰብ እዩ ናይ ኢየሱስ ክርስቶስ ኣዶ ማርያም ካብ ሃናን ኢያቄምን ዝተወልደት ቅድስቲ እያ ብኡ ልክዕ ከዓ ይሁዳም ኣርዮስን ብሓጢኣቶም ዝረኸሱ ሰባት እዮም እናበልኩ ብዙሕ ሓለፍ ከለፍ መኸንበት ዘይብሉ ዘረባ ኣብዚሐ ማራ ተማሕፀንክዋ እንዴ ሁሉ የኔን ስልክ ለመቀበል ማውራት አይጠበቅብክም በደስታ ነው ማግኘት እሺ እናተይ ስልክን መቅባል እዚ ኩሉ ምውራይውን አይጽበየከን በደስታ እዝረኽበካ እሺ ኢላትኒ ኩለንተናኻ ብዘፍዝስ ብዘደንግዝ ወሕሉል ኪነት ብስተመልኦ ሙቁር ብስራት ኣካላተይ ከም ዛዕዛዕታ በደስታ ፍስስን ክብል እጋረይ ብሓጎስ ተንሳፊፉ ኣብ ሰማይ ናይ ባዕሉ መሬት አንጽፉ